ኣነ ብምንታይ ከም ዝጅምር እዩ ጠፊኡኒ ዘሎ። ካባይ ዝሕባእ እሞ ኸኣ ብዛዕባ ቶማስ። ሓዳሩ በታቲነ ማርታ ኣብ ኢደይ ተዘይእትያ ኣቤል ኣይተወለድኩን። ናተይ ጥራሕ እንተትኾን እኳ ደሓን ድዩ። ክልተ መኻይን ናይ ሰብ እኳ የድልየኒ። ኣብ ፍቕሪ ምርድዳእ ክልተ ልብታት ሓደ ምዃን፣ ኣብ ኩሉ እንተታት ሽግር ቃንዛ ተሪር ኩነታት። ኣብ ፍቕሪ ዋንታ ኣነ ኣይተሓባእኩን። ዋንታ ኮይነ ኢለ እሞ ክሕባእ። ዋ፣ ጓል ሓወይ ኣይትበለኒ። ሓቦ እምበኣር ከምዚ ናትካ ገብር እዩ። እውይ፣ ኣታ እንታይ ክትዛረብ ዘለኻ? ኣጋጣሚ ድዩ ዋላስ ሸለልትነት እዩ መበገሲኡ? እንታይ ኣምጽኦ ደኣ እዚ ኩሉ ጉዳይ? ኣታ ኣነ እውይ ዶ ክብል? ተጸሊሉ ዓቢዱ በቃ። ተጸሊሉ ዓቢዱ። ዓቢዱ። እንታይ ድዩ መሲልካ? ንብረት ተታሒዘኒ ኣሎ። እንታይ ሕጂ መኪናኻ ተቓጺላ ዲኹም ትብሉኒ ዘለኹም? ዋንታ እንታይ ክትሰምዐኒ ኢኻ? እቲ ዝበሃል እኳ ኢልዎ እዩ። ኣነ ነግረካ ኣለኹ፣ ካይትኸዲ፣ ካይትኸዲ፣ ኣኸለ። ናበይ ክትከይድ? በይነይ ክኸውን ደልየ ኣለኹ፣ በቃ ግደፉኒ። ኣናፍራ ቋሕ ዘይፈለጠስ ኣይሃዳናይ። ዳርጋ ናይ ኣስመራ እንዳ ወርቂ ፍርቂ ናቱ ተበልካ ምግናን ኣይኮነን። ሕጂ ግን ንዓይ ካብዚ ንላዕሊ ክመጸኒ ስለ ዘይክእል ኣይሕግዘክን እየ ትብል ተደኣ ኾንካ ጓል ሓወይ ከማን ከይትብለኒ። ኣይ ካብዛ ኢለ ክምጥለኒ እንድዩ። ሓራይ ሃባ፣ ሓራይ ሃባ። እንታይ ቁማር? እዚ ቁማር ክፍትን ኣነ? ኣታ ወያነ እንታይ ዲኻ ክትገብር መጺኻ ሕጂ ኸ? እዚ እሞ ኸኣ ዘይከውን። ኣታ እንታይ ኮይኑ ዘይከውን? ያ ግደፈና እንዶ። ክትበልዓና ከለኻ እንታይ ተዛሪብና ከ? ኣታ ገለ ሽጣራ ጥቀም። እንታይ እሞ ሽገ ጣራ ክትጥቀም? ያ ግደፈና እስከ ስኢልካ ዘይከውን ጸለጸል። መን እዩ ሓላስ ከርእየካ እየ? ኣታ ሚላኖ ነመጽያ። ኣታ እንታይ ገይረካ ኣነ? ያ ኩሉ ሻዕ መዓልቲ ዲኻ ክትውይለኒ ኣታ? ያ። ኣብ ቀረባ ግዜ።